ሰላም ዝኸበርኩም ኩራት ተኻትልትና ከመይ ትውዕሉ ንሎሚ ሰኒ 17 መጋቢት 2025 ዝተዳለወ ዕለታዊ ዜና እንሆ ፈለማ ግን ቀንዲ ነጥፋቱ መንግስቲ ኤርትራ ምህለላ ኩናት ብዝብል ኣዋጅ ውግእ ኣውፅዮ ሌተና ጀነራል ታደሰ ወረደ ንጌታቸው ረዳ ተኪኡ ሓድሽ ፕሬዝደንት ክልል ትግራይ ኮይኑ ተመሪጾ ድምፂ ኣሜሪካ ድሕሪ 83 ዓመታት ብምምሕዳር ትራምፕ ተዓፅያ መንግስቲ ኢትዮጵያ ወደብ ዓሰብ ኣካል ኢትዮጵያ ምዃና ብወግዒ ኣውጆ ኣሜሪካ ኣብ ልዕሊ ዕጡቓት ሕቲ ማዕበራዊ መጥቃዕቲ ኣየር ከም ዘካየደት ኣፍሊጣ እምበኣርክስ ንቐንዲ ነጥፋት ክትከታተሉ ፀኒሕኩም ድሕሪ ዛ ሓፃር መሳገሪት ሙዚቃ ናብ ሙሉእ ትሕዝትኡ ከሰጋግረኩም ሰናይ ምክትታል መንግስቲ ኤርትራ ምህለላ ኩናት ብዝብል ሓተታ ብቋንቋታት ትግርኛን እንግሊዝን ዘርግሑ ከም ዝፍለጥ መንግስቲ ኤርትራ ንዝገብሮ ዓበይቲ ውሳኔታት ኮነ ተቃውሞታት ብመንገዲ ሓተታ ዝምልስ ኮይኑ እቲ ሓተታ ከዓ ብመንገዲ ኤክስ ማለት ትዊተር ጋዜጣ ሓዳስ ኤርትራ ሬድዮን ቴሌቪዥንን ተዛረብቲ ቋንቋታት ትግርኛን ምዕራባውያንን ኣቃሊሑ ኣብዚ ቅንያት እዚ ኩናት ዘይተርፍ እዩ ፀቕጢ እንተዘይተገይሩ ካርታ ምብራቅ ኣፍሪቃ ክቅይር ዝኽእል ኣዕናዊ ኩናት ኣብ ቀረባ ግዜ ክባርዓ ይኽእል እዩ ክብል ጽሒሑ ኣብዚ ቅንያት እዚ ኩናት ዘይተርፍ እዩ ፀቕጢ እንተዘይተገይሩ ካርታ ምብራቅ ኣፍሪቃ ክቅይር ዝኽእል ኣዕናዊ ኩናት ኣብ ቀረባ ግዜ ክባርዓ ይኽእል እዩ ክብል ጽሒሑ ማሕበረሰብ ዓለምን ሓያላት ሃገራትን ምዕጋቱ ክጓዩ ኣለዎም ዝድርሳኑ ምህለላ ኩናት ኣእዛን ደላይ ሰላም ህዝቢ ኣደንቂሩ ከም ዘሎ ኣፍሊጡ ኣብዚ ዝዓርግ ዘሎ ምህለላ ኩናት ከም ወትሩ ብውፁእ ሓሶታት ተሰኒዩ ስም ኤርትራ ክለዓል ከም ዝስማዕን ሰራዊት ኤርትራ መሬት ትግራይ ብምሓዝ ኤርትራ ስምምዕ ፕሪቶሪያ ስለ ዘይማእምኣ ንምፍሻሉ ኩናት ክትውልዕ ትኽእል እያ ከም ዝተባህለ ኣፍሊጡ ሓደ ወገን ህወሓት ምስ ኤርትራ ወጊኑ ኤርትራ ንፋኖ ሓጊዛ ብድሕሪ ኤርትራ ግብፂ ስዑድ ዓረብ ወዘተ ኣለዋ ተባሂሉ መወዳእታ ዘይብሉ ሃለውሎ ከም ዘሎ ወቂሱ ፀጋታት መሬት ባሕርን ደሴታትን ኣብዚሑ ዝዓደሎ ህዝቢ ኤርትራ ዘይናቱ ብሂጉን ጠሚቱን ከም ዘይፈልጥ መንግስቲ ኤርትራ ገሊጹ እንተኾነ ግን ልዕሊ 1200 ኪሎሜትር ግማግም ባሕሪ ዘለዋ ክልተ ወደባት ልዕሊ 55 ደሴታት ዝውንን ህዝቢ ኤርትራ ዓሳ ጥዒሙ ከም ዘይፈልጥን ካብቲ ዝበሎ ፀጋታት ተሓሪሙ ኣብ ስደትን ኣብ ልብያ ከነብዕ ምርኣይ ዘጉህዮ መንግስቲ ኤርትራ ኣስዒቡ ኣብ ታሪኹ ተወሪዱ እምበር ወሪዱ ዝብል ፅያፍ ዛንታ ከም ዘይርከቦን ፕሬዝደንት ኢሳያስ እውን ናትና ኣይንህብን ዘይናትና ኣይንደልን ብዝብል መትከል ከም ዝፍለጥ ሓቢሮ በዚ መሰረት ኤርትራ ካብቲ ብየን ኮሚሽን ዶብ ዝተሓንፀፀን ዝተመልከተን ኣብ ካርታ ዓለም ዝሰፈረን ኣህግራዊ ዶብ ወፃ ዝሓዘቶ ናይ ዝኾነ ይኹን ወገን ስድሪ መሬት ከም ዘየለ ኣውጆ ኤርትራ ኣብ ውሽጣዊ ጉዳያት ሃገራት ዞባና ጣልቃ ኣትያ ንሓደ ወገን ደጊፋ ነቲ ካልእ ከተጠቅዕ ረብሓ ኮነ ድሌትን ሸውሃትን የብላን ከም ስምምዕ ፕሪቶሪያ ዝኣመሰለ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ከም ዘይምልከትን ሱዳናዊ ጀነራል ከይተረፈ ኤርትራ ደጋፊት ሓደ ወገን ወይ እውን ካልእ ከም ዘይኮነት ምዝራቡ ኣዘኻኺሩ ኤርትራ ካብ ግዳማዊ ምትእታው ተሓይባ ንዘቤታውያን ተዋሳእቲ ቀዳምነት ከም ትህብን መንግስቲ ኤርትራ ሰላምን ጸጥታን ትዞባ ከውሕስ ድሌት ከም ዘለዎ ኣውጆ ሰላም ንሰላም ክቕንጥጥ ከም ዘይክእልን ብርሃን ንሰላም ጥራሕ ከም ዝቕንጥጦን ምህለላ ኩናትን ምስዋር ጽልእን ድማ ሰላምን ርግኣትን ከም ዘይምጽእ ኣስሚሩሎ ፍርሕን ምጥርጣርን ጽልእን ግጭትን ኣብ ክንዲ ምስዋር ለይትን መዓልትን ኩናት ኣብ ክንዲ ምምህላል ንሰላምን ምትሕባርን ምውፋይን ምትብባዕን ከም ዝሓትት ኣረድዮ ድምፂ ኣሜሪካ ድሕሪ 83 ዓመታት ካብ ማዕበል ከም ዝተኣልየ ተገሊጹ ምምሕዳር ትራምፕ ኣብ ምጉዳል ባጀት መንግስቲ ብዝወስዶ ዘሎ ስጉምቲ መሰረት ድምፂ ኣሜሪካ ዝርከበን ብመንግስቲ ኣሜሪካ ዝምወላ መራኸቢታት ዝሓለፈ ቀዳም ተዓፅየን ንልዕሊ 1300 ሰራሕተኛታት ዕረፍቲ ክወፁ መምርሒ ዝሃበ ኮይኑ ኣብ ውሽጢ 83 ዓመታት ድምፂ ኣሜሪካ ንፈለማ እዋን ትማሊ ሰንበት ኣብ ማዕበል ጠፊኣ ነዚ ስዒብኻ ካብ ቀዳም ንግሆ
ኣስታት 1000 ዝበጽሑ ሰራሕተኛታት ድምፂ ኣሜሪካ ስርሖም ደው ከብሉን ካብታ ሰዓት እቲኣ ጀሚሮም ደመዞም እናተኸፍሉ ኣብ ዕረፍቲ ክጸንሑ ዝሕብር መልእኽቲ ተዋሂቦም ካብ ቀዳም ንጎሆ ጀሚራኻ ኣብ ሬድዮን ቴሌቪዥንን ዝቐርብ ትሕዝቶ ከምዘየለን ሰራሕተኛታት ንብረቶም ክሳብ ዝመልሱ ዝኾነ ምስቲ ትካል ዝተሓዝ ነገራት ከይጥቀሙ ተኣዚዞም እተን ዝተዓጽዋ ሓያሎ መርበባት ሓበሬታ ኣስታት 427 ሚልዮን ሰማዒ ህዝቢ ከም ዘለዎንን ዳግም ክምለሳ ድየን ብኡ ገይረን ክዕፅዋ ግን ኣይተገልጸን ኣብተን ትሑት ናጻ ፕረስ ዘለወን ሃገራት ብ47 ቋንቋታት ክዝርጋሕ ዝጸንሐ ድምፂ ኣሜሪካ ምዕፅዋኻ ንብዙሓት ወገናት ኣገሪሙ ፕሬዝደንት ግዚያዊ ምምሕዳር ትግራይ ኣቶ ጌታቸው ረዳ ተሰናቢቱ ምኽትሉ ዝነበረ ሓላፊ ሰላምን ጸጥታን ትግራይ ሌተናንት ጀነራል ታደሰ ወረደ ፕሬዝደንት ክልል ትግራይ ኮይኑ ተረቂሑ ኣብ ዝሓለፈ ግዜ እውን ጉጅለ ዶክተር ደብረጽዮን ገብረ ሚካኤል ኣዲስ ኣበባ ከይዶም ቀዳማይ ሚኒስትር ኣብይ ኣሕመድ ንጌታቸው ኣልዩ ንጀነራል ታደሰ ወረደ ክቕይረሎም ንዘቕረቦ ሓሳብ ከም ዝነጸጎ ኣይርስዓን ጀነራል ታደሰ ወረደ ዶክተር ደብረጽዮን ገብረ ሚካኤል ኣባል ፈጻሚ ስራሕ ዶክተር ፍስሓ ሃብተጽዮንን ኣዲስ ኣበባ ተጸዊዖም ምስ ቀዳማይ ሚኒስትር ኣብይ ኣሕመድ ከም ዝተራኸቡን ጌታቸው ተኣልዩ ሌተናንት ጀነራል ታደሰ ወረደ ከዓ ሓድሽ ፕሬዝደንት ክልል ትግራይ ኮይኑ ተረቂሑ ኣብ ትርከብ ሚኒስትሪ ወጻኢ ጉዳያት ኢትዮጵያ ዶክተር ጊደቦን ጢሞቴዎስ ኣማኻሪ ሃገራዊ ድሕነት ኢትዮጵያ ኣምባሳደር ሬድዋን ሁሴንን ዝተረኸቡ ኮይኖም ቀዳማይ ሚኒስትር ኣብይ ኣሕመድ ጉጅለ ዶክተር ደብረጽዮን ገብረ ሚካኤል ምስ ኤርትራ ይራኸቡ ከም ዘለዉ ከሲስዎም ንሳቶም ግን ነቲ ነገር ከም ዘይፈጸሙን ኣብ ትግራይ ሰላም ክዓስል እንተኮይኑ ንጌታቸው ብሌተናንት ጀነራል ታደሰ ወረደ ክትካ ተማሕጺኖም ድሕሪ ብዙሕ ዘትን ክትዓትን መንግስቲ ፌደራል ነቲ ሓሳብ ከም ዝተቐበሎን ኣብቲ ጌታቸው ረዳ ዘይተረኽበሉ ኣኼባ ስልጣኑ ብጀነራል ታደሰ ወረደ ተመንጢሎ መንግስቲ ኢትዮጵያ ወደብ ዓሰብ ኣካል ኢትዮጵያ ከም ዝኾነት ኣውጆ ኣብ ዝሓለፈ እዋን መንግስቲ ኢትዮጵያ ሃገሩ ተጠቃምነት ኣብ ደገ ባሕሪ ትደሊ ከም ዘላ ክገልጽ ጸንሐ ኮይኑ ሕጂ ግን ወደብ ዓሰብ ኣካል ኢትዮጵያ ከም ዝኾነ ተርጊሕዎ ላዕለዋይ ሓላፊ ሚኒስትሪ ሕርሻ ኢትዮጵያ ዶክተር በየነ ኣለሙ ኣብ ዝሃቦ ሓበሬታ ዓሰብ ብታሪክ እውን እንተኾነ ኣካል ኤርትራ ኮይና ከም ዘይትፈልጥን ዓሰብን ቀይሕ ባሕርን ተወሲዱ ዝጸንሐ ኣካል ኢትዮጵያ ከም ዝኾነ ተማጉቶ ኢትዮጵያ ናይ ግድን ወደብ ዓሰብን ቀይሕ ባሕርን ክትመልስ ኣለዋ ዝበለት ሚኒስትር ወደብ ዓሰብ ንኢትዮጵያ ወሳኒ ከም ዝኾነን ነቲ ዞባ እውን ምርጋ ከም ዘምጽእ ኣመልኪቱ መንግስቲ ኤርትራ ወላ ሓንቲ ኢንች መሬቱ ኣሕሊፉ ከም ዘይህብ ኣብ ዝገለጸሉ እዋን ሚኒስተር በየነ ኣለሙኻ ካብ ተጠቃምነት ወደብ ሰጊሩ መሬቶም ስለ ዝኾነ ክምለስ ከም ዘለዎ ንህዝቢ ኢትዮጵያ ጸዊዑ ኣሜሪካ ኣብ ቀይሕ ባሕሪ ሓድሽ ማዕበላዊ መጥቃዕትታት ኣየር ኣካይዳ ኣሜሪካ ኣብ ልዕሊ ዕጡቓት ሕውቲ ወሳንን ሓያልን ተኸታታሊ መጥቃዕቲ ኣየር ከም ዘካየደት ፕሬዝደንት ዶናልድ ትራምፕ ገሊጹ ዕጡቓት ሕውቲ ኣብ ቀይሕ ባሕሪ ኣብ ልዕሊ ዝርከባ መራኽብ ብዘካይድዎ ዘለዎ መጥቃዕትታት ተቖጢዑ ነቲ ስጉምቲ ክወስድ ከም ዝደረኾት ፕሬዝደንት ገሊጹ ኣብቲ ትሩዝ ዝተባህለ ናይ ውልቁ መራኸቢ ብዙሃን ኣብ ዘርግሑ ሓበሬታ እቶም ብኢራን ዝምበሉ ዕሱባት ሕውቲ ናብ ነፈርቲ ኣሜሪካ ሚሳይላት ወንጭፎም ንወተሃደራትን መሻርክትን ዕላማ ገይሮም ክብል ኣመልኪቱ እቲ ቅርሰና ዓመፅን ግብረ ሽበራን ዝብል ተግባራቶም ቢልዮናት ዶላራት ከም ዝኸሰረን ህይወት ሰባት ኣብ ሓደጋ ከም ዝወደቐን ገሊጹ መንግስቲ ሕውቲ ብወገኑ በቲ ከቢድ መጥቃዕቲ ብውሕዱ 31 ሰባት ከም ዝሞቱን 101 ከም ዝቆሰሉን ኣፍሊጡ ሰራዊት ሱዳን ሓይልታት RSF ብምኽባብ ንከተማ ካርቱም ክቋፀራ ከም ዝቐረበ ኣውጆ እቲ ሰራዊት ኣብ ማእከላይ ካርቱም ንቅድሚት ብምስጓም ኣብ ጥቓ ቤተ መንግስቲ ፕሬዝደንት ካልኦት ህንፃታት መንግስትን ዝርከቡ ሓይልታት RSF ከም ዘኽበቡ ሱዳን ትሪቡን ሓቢራ ኣዛዚ ሰራዊት ሱዳን ናስር ኣልዲን ዓብደልፈታሕ ሰራዊቱ ንዝተረፈ ክፋል ካርቱም ዳግም ንምቁፅፃር ዘካይዶ ዘሎ ሳልሳይ ምዕራፍ ናብ ምዝዛም ከም ዝተቃረበ ሓቢሩ ኣዛዚ ሓይልታት RSF ጀነራል ኣሕመድ ግን ካብ ቤተ መንግስትን ካርቱምን ከም ዘይወፅእን ከተማ ፖርት ሱዳን ንምጥቃዕ መደብ ከም ዘለዎ ኣፈራሪሑ እምበኣርክስ ንሎሚ ዝተዳለወ ዕለታዊ ዜና ተፈፂሙሎ ንሙሉእ ህዝቢ ዓለም ሰላምን ርግኣትን እናተመነና ኣብ ካልእ ግዜ ብካልእ ትሕዝቶ የራኽበና እናበልና ክሳብ ሽዑ ግን ሰሰናዩ ንዓኹም